ሰብ ወሓደ በብሓደ፣ ኣንታ ሰብ ወሓደ በብሓደ፣ ኣንታ ሰብ ወሓደ፣ ኣንታ ሰብ ወሓደ በብሓደ፣ ኣንታ ዛንታ ዳስ ሓውያ። ዝኣቱ እምበር ዝወጽእ ነይረአና። ዳስ ሓውያስ ዝኣቱ እምበር ዝወጽእ ነይረአና ዝብል ምስላ ብሂል እናሰምዐ ዝዓበየ፣ ኣበይ ዝነበረ ዳስ ሓውያ፣ እንታዋዩ ኸሓውያ ኢሉ ክሓትትን ክመራመርን ግድን እዩ። እቲ ነዚ ምስላ ዝወለደ ፍጻመ ኣማኢት ዓመታት ስለ ዝገበረ እሞ፣ ኣብ እዋኑ ድማ ብጽሑፍ ስለ ዘይተሰነደ፣ ዛንታ ሓውያ ኣፍ ታሪኽ ያታ ኮይኑ እዩ ጸኒሑ። ኣብ መሰረት እዚ ታሪኽ እኳ ዳርጋ ዝሰማምዑ እንተኾኑ፣ ዝተፈላለዩ ተረኽቲ ዝውስኽዎን ዝንክይዎን ፍጻመታት ኣሎ። እዚ ኸኣ ናይ ኣፍ ታሪኽ ኣበር ክሳብ ዝኾነ፣ ብዛዕባ ሓውያ ከነንብብ እንከለና፣ ያታነቱ ከይዘንጋዕና ክኸውን ይግባእ። ቅድሚ ዛንታ ሓውያ ምጽዋይና፣ ታሪኻዊ መንጸፍ ዛንታ ቁሩብ ትንከፍ ከነብል። ኣብ ሻሙናይ ታሽዓይ ክፍለ ዘመን ድሕሪ ልደተ ክርስቶስ፣ ንግስነት ኣኽሱም ብጉደት ምስ ተወረ፣ ኣብ ትሕቲ ቁጽጽር ምስ ኣእተወቶ፣ ነቶም ስድራ ቤት እታ ንግስነት ሮያል ፋሚሊ ዝነበሩ ተሳጒጉ ነበረት። በቲ ብዙሕ ዕግርግር ዝካየድ ዝነበረ ድማ፣ ብዙሓት ዓሌታት ወይ ኣህዛብ ካብ ደቡብ ንሰሜን ይስደዱ ነበሩ። ንጉስ ምራራ ተኽለ ሃይማኖት ዝበሃል በዓል ስልጣን ኣብ ምራራ ኮይኑ ይገዝእ ነበረ እሞ፣ ኣንጻሩ ንኽገጥሙ ሰራዊቱን ዕጥቅታቱን ኣዳልዩ ካብኡ ተበገሰ። ንዓኣ ስዒሩ ኸኣ ኣብ ላስታ ኣገው ብዛጌ ዝፍለጥ ሓድሽ ስርወ መንግስቲ ኣቖመ። ንልዕሊ 350 ዓመታት ድማ ዘርኡ ይገዝእ ነበረ። ደሓር ግን እቲ ንግስነት በቶም ሰሎማውያን ዓለት ኢና ንዓና እዩ ዝምልከት ንግስነት ዝብሉ ዝነበሩ ብበዓል ይኹኖ ኣምላክ ተሳዒሩ እሞ፣ ደቂ ነቲ ናይ መወዳእታ ንጉስ ተባሂሉ ዝግመተሉ ምራራ ገብረ ማርያም ኣምበሳጅርን ጀራተ ቅጅን ኣዲኦም ዓደቦኹም ንዑና ኢላ ሒዛቶም ንሰሜን ከበሳ መጸት። ዝኾነ ኮይኑ ዛንታ ሓውያ ኣብዚ እዩ ዝጅምር። ዓመቱ ብልክዕ ንምሃብ ኣይከኣልን እዩ፣ ግን ኣብ መበል 13 ዘመን ድሕሪ ልደተ ክርስቶስ ምዃኑ ይግመት። ባሕሪ ነጋሲ ድዕቡል ተባሂሎም ዝጽውዑ መስፍን በለው ምድሪ ባሕሪ ይገዝኡ ነበሩ። ምቕማጦም ዓዲ ጋውል ሰራየ ከይነበረ ኣይተረፈን ዝብል ግምት ኣሎ። ክሳብ ሎሚ ኸኣ ኣብ ዓዲ ጋውል ኣብ ወሰንቲ ዓዲ፣ ዓዲ በለው ዝበሃል ቀዳሞት በለው ከም ዝነበሩ ዝእመት ኣሰራት ኣሎ። ዝያዳ ተመራመርቲ የጉልሕዎ። ባሕሪ ነገስቲ ድዕቡል ቅድስቲ ሃና ተባህለት ወይ ብመለዓሊት እትፍለጥ ሓንቲ ውላድ ነበረቶም። ወዲ ጓልኩም ክወርሰኩም እዩ ተባሂሎም ይዝረበሎም ስለ ዝነበረ፣ ብወዲ ጓሎም ንኸይውረሱ ንቅድስቲ ሃና ጓሎም ኣይንመርዓ ኣይንውላድ ምስ ወዲ ተባዕታይ ከም ዘይትራኸብ ገይሮም ወሺቦማ ይነብሩ ነበሩ ይበሃል። ባሕሪ ነጋሲ ድዕቡል ሓደ ካብ ላስታ መጺኡ ዝበሃል ከም ኣገልጋሊ ኣሕደሩ። ስሙ ብኽልተ መልክዕ እዩ ዝንገር። ገለ ጸሓፍቲ ኣምበሳጀር ክብልዎ ከለዉ፣ ገሊኣቶም ከኣ ኣሞታጀር ብዝብል ስም ይጠቕስዎ። ቅድስቲ ሃና ንኣምበሳጅር ብማዕዶ ተፍቅሮ። ኣገልገልታ ብልዑል ጥንቃቐ ብሳዕሪ ገኒዞም ናብ መንበሪ ቤታ ከምጽኡላ ድማ ትእዝዞም። ወዮ ዝፈተወቶ ጎበዝ ከም ባህጋ ይመጸላ እሞ ብስጋ ትራኸቦ። ድሕሪ ድላያ ምፍጻማ ኸኣ ኣገልገልታ ብኸምቲ ዘእተውዎ ብቕጽበት የውጽእዎ። ኣዲኣ ብዕድል ጓለን ይሓዝና ስለ ዝነበራ ነዚ ስጉምቲ እዚ ክትወስድ ከላ ኣተባቢዐንኣ'የን ይበሃል። ቅድስቲ ሃና ጥንሲ ትሕዝ፣ ዒራ ተወሺባ ኢሎም ስለ ዝቐሰኑ ኣቦኣ ጥንሳ ከይፈለጡ ኣብ ሕርሲ ትበጽሕ እሞ ወዲ ትገላገል። እቲ ነገር ስለ ዝተሰትረ ጓሎም ምውላዳ ከይፈለጡ ቆልዓ ይዓቢ። ኣብቲ ከባቢ ዝተፈልጠ ተጻዋታይ ጥምቢ፣ ቃርሳ፣ ሻኩ ድማ ይኸውን። ባሕሪ ነጋሲ ድዕቡል ቆልዑ ክጻወቱ ከለዉ ምርኣይ ይፈትዉ ነይሮም ይበሃል። ሓደ መዓልቲ ከም ልማዶም ዝጻወቱ ቆልዑ ክርእዩ ይመጹ እሞ፣ "እዚ ኩሉ ግዜ ክስዕር ዝሪኦ ቆልዓስ ወዲ መን በጃኹም? ኣየ እዝስ ወዲ ወድኻ ወይ ወዲ ጓልካ እንተዝኸውን" ኢሎም ተገረሙ። ዓጀብቶም ከኣ ብሓቂ ቃል፣ "ጎይታይ፣ ዝበልናኩም ክትገብሩ መብጽዓ እተውልና እምበር ወዲ መን ምዃኑስ ምነገርናኩም" በልዎም። ባሕሪ ነጋሲ ድዕቡል ሕራይ በልዎም። ዓጀብቶም ገለ ነገር ከይገብሩ ቃል ኣእተውዎም። እቲ ቆልዓ ካብ ኣገልጋሊኦም ኣምበሳጅር ዝተወልደ ወዲ ቅድስቲ ሃና ጓሎም ምዃኑ ገለጹሎም። ደግያት ነገራቱ ደንጽዎም። ማንም ዓሳብ እሞ ኸኣ ዘይዓሌተይ ንጓለይ ከእትዋ ኢሎም ካብ ዓቐን ንላዕሊ ሓረቑን ጎሃዩን። እቲ ኩሉ ጓሎም ንኸይትወልድ ዝገበርዎ ጥንቃቐታት ብላሽ ምትራፉ ኣዕበዶም። በዚ ዝኣክል ድማ መብጽዓኦም ጠሊሞም ኣንበሳ ጅር ክቕተል ኣዘዙ። እቲ ኣቃትላ ብብዙሕ ዓይነት እዩ ዝዝንቶ። ማዕረ ቁመቱ ኣብ ዝተዃዕተ ጉድጓድ ኣእትዮም ብጠቕጣቕ ኣራግጽ ኣፍራስ ከም ዝቐተልዎ ይግለጽ። እዚ ምስ ኮነ ደግያት ብዝገበርዎ ብዙሕ ተጠዓሱ እሞ ኣነስ ጅረይ እንኳ እየ እባ ዝቐተልኩ ኢሎም ንወዮ ወዲ ጓሎም ዝጽውዕሉ ዝነበሩ ስም ኣትሪፎም ጅር ገደላ ክብሉ ሰመይዎ። ባሕሪ ነጋሲ ንነዊሕ መገሻ ነቐሉ። ክሳብ ዝምለሱ ንሓደ ዓመት ስልጣኖም ጅር ገደላ ከጽንሖ ይሓስቡ እሞ ነጋሪት ኣውጃ ጸዊዖሞ ኣዋጅ ይብልዎ። ንሱ ግን ነጋሪት ጋውጋው ኣቢሉ ዝተባህሎ ገዲፉ ኣለም ንዘለኣለም ንጅር ገደላ ኢሉ ኣወጀ ይበሃል። ንዓመታ ይብልዎ ንዘለኣለም ይብል። መሊሶም ንዓመታ በል ይብልዎ ንዘለኣለም ኢሉ ይቕጽል። ብኸምዚ ጎቦ ልቦም ኮይኖም ይብገሱ። ከይተመልሱ ካብ መገሻኦም ብኡ ገይሮም ከይተመልሱ ይተርፉ። ጅር ገደላ ስልጣን ኣቦ ሓጎኡ ወሪሱ ገዛኢ ከበሳ ወይ መረብ ምላሽ ኮነ። ስልጣን ምስ ሓዘ ግን ኣይደቀሰን። ኣብ ኣቦኡ ዝተፈጸመ ግፍዕታት ኣቃታትላ ኣብ ኩርምቱ ነኺስዎ እዩ ዓብዩ። ኣብ ልዕሊኡ ወዲ ጓል ብወዲ ጓሉ ኸኣ ብሕጋዊ ኣገባብ ካብ ውሻጠ እቲ ዓሌት ማሕበራዊ ቦታን ዘይተወልደ ምዃኑ ንነብሱ ከም ምሉእ ወራሲ ስልጣን ገይሩ ክወስዳ ውሕስነት ከልኦ። በለው ስልጣኖም ንማንም ወዲ ጓል ተታሒዙ ነዊሕ ከም ዘይዕገስ ገምገሙ። ሓሲቡ ሓሲቡ ድማ ነባሪ መደቀሲ ዝኾኖ ምህዞ ኣምጽአ። ሓደ ግዜ እዚ ዘይበሃል እኽሊ ማይ ዝፈሰሶ ዓብዪ ውራይ ኣዳለወ። ንኹሎም ዓሌት ኣዲኡ ክበልዑን ክሰትዩን ዓደሞም። እንዳ ኣዲኡ ዘበለ ሰብኣይ፣ ሰበይቲ፣ ቆልዓ ሓደ ከይተርፍ ተባሂሉ ብምንባሩ ብዓሌቶም እንዳ ባሕሪ ነጋሲ ድዕቡል ብምሉኦም ግምጥል በሉ። እቲ ዳስ ዝተመርጸሉ ቦታ ካብ ዓዲ ጋውል ንምዕራብ ርሕቕ ኢሉ ኣብ መሬት ዓዲ ጉርቶ ነበረ። ካብ መንደፈራ ንዓራዝ ኣብ ዝወስድ ጽርግያ ኣብ መበል 21 ኪሎ ሜተር ካብ ጽርግያ ኣስታት 400 ሜተር ንጸጋም ርሒቑ ዝርከብ ቦታ እዩ። እታ ዳስ ጥቓ ምድንባር ሩባ ማይ ጎረንጓሖን ሩባ ማይ መንጉዳን ተተኺላ ነበረ። ብምብራቕ ብዓዲ ጋውል መጺእኻ ክትሪኦ ከለኻ ጎልጎል እዩ። መእተዊኡ ድማ ብኡ ነበረ። ምዕራባዊ ወገን ግን ደንደስ ሩባ ማይ መንጉድ ህልም ዝበለ ገደል እዩ። እቲ ካልኣይ ኣፍ ደገ ናይቲ ዳስ ድማ ልክዕ ኣብቲ ገምገም ገደል ነበረ። እቲ ስግር ደንደስ ናይ ሩባ መንጉድ ብብራኸ ማዕረ እቲ ዳስ ዝተሰርሐሉ ገምገም ስለ ዝኾነ ብወገን ምብራቕ ትሪኦ ከለኻ ክልቲኡ ዝተላገበ ጎልጎል እምበር ብማእኸሉ ሩባ ሰንጢቑ ዝሓልፍ ኣይመስልን። እቲ ምርጫ ናይቲ ቦታ ብጣዕሚ ኣደናቒ ይገብሮ። እቲ ጅር ገደላ ዘዳለዎ ሽሻይ መዓናጡ ዝቖራጽ ሓሞት ሓርማዝ ኣእትዩሉ ነይሩ ይበሃል። በዚ ዝኣክል እንዳንኡ ብቕርጸት ለለው ክብሉ ከለዉ በቶም ቀሪብዎም ዝጸንሐ ቀጥቀጥቲ እናጨፍጨፈ ናብቲ ኣስታት 50 ሜተር ዝምንውሑ ጸድፊ ሸለው ኣበሎም። ንርቦቶም ኣየናይ ህይወት በቲ ገደል ጸዲፉ ክሰርር። ካብቶም ዕዱማት ገብረህይወት ዕዉር ዝበሃል ብጎርዞ ጓሉ ተመሪሑ ድንጉየ ዝመጸ ሰብ ነበረ። ገብረህይወት ዕዉር ናብቲ ዳስ ዝመርሕ ኣንፊ ቅልቅል ምስ በለ፣ "እንታይ ደኣሉ እዚ ዳስ ሕልምልም ዝብል ዝመስል? ወጃዕጃዕ ኣይሰምዕን ኣለኹ። እስኪ ረኣዮ" በላ ንጓሉ። ለተገርገስ እያ ስማ ነይራ ይበሃል ጓሉ። ነገራት ከተስተውዕለሉ ድማ ኮፍ በሉ። "ናብዚ ዳስ ዝኣቱ እምበር ዝወጽእ ኣይረኣኹን ኣቦ" ክትብል መለሸትሉ። "ኣሕ፣ ኣጥፊእና ዶ እዚ ድቓላ? ንኺድ በሊ ሓፍትላይ" ኢሎም ካብቲ መቕዘፍቲ ክሃድሙ ተበገሱ። ክሳብ ሎሚ እቲ ቦታ ሓፍትላይ ትበሃል ኣላ። ጅር ገደላ ካብ ዓሌት ኣዲኡ ገብረህይወት ዕዉርን ጓሉን ከም ዝተረፈ ይፈልጥ እሞ፣ "ቶሎ ካብ ዘለዎ ደሊኹም ኣምጽኡለይ" ኢሉ ብዙሓት ፈረሰኛታት ይልእኽ። ለተገርግሽ ናብኣቶም ገጾም እናደነኑ ክመጹ ብርሑቕ ትርእዮም እሞ ነቦኣ ትነግሮም። ካብ መንገዲ ኣልጊሶም ኣብ ሓደ ስንጭሮ ወሓጥና መሬት ኢሎም ይሕብኡ። በዚ ምኽንያት እዚ እቲ ስንጭሮ ማይ መሓጥ ተባሂላ ትጽዋዕ ኣላ። እቶም ኣቦ ነታ ጓሎም ነቶም ሰብ ኣፍራስ እናገለቡ ዝሓልፉ ዝነበሩ ንነፍሲ ወከፍ ጋላቢ ፈረስ ጸጸር እናቐመጥኪ ወይ እናቖጸርኪ ቁጸርዮም በልዋ እሞ ከምኡ ድማ ገበረት። 40 ነይሮም ድማ ይበሃል። ነዊሕ ከይዶም ስኢኖሞ ምስ ተገምጠሉ ኸኣ ብፍቕዲ እቲ ጸጸር ኩሎም ከም ዝተመለሱ ኣረጋገጹ። ድሕሪ እዚ ገብረህይወት ጓሉን ካብ ግዝኣት ጅር ገደላ ወጺኦም ዝነብሩሉ ዓዲ ንምርካብ ብእግረይ ኣውጽእኒ ገበስገሱ። ኣብ ተራ እምኒ ክበጽሑ ከለዉ መሲዎም ዝተደረሩላ ቦታ ደሪረ ዝበሃል ስም ሒዛ ተሪፋ ኣላ። ማዕረባ እውን ምድሪ ዓሪብዎም ምስ ሓደሩ ዝመጸ ስም እዩ ይበሃል። ኣብ መወዳእታ ሰገነይቲ በጺሖም ኣብዚ ሕጂ ዓሰረው ዝበሃል ዘሎ በሪኽ ቦታ ሰፊሮም ከማዕድዉ ከለዉ ለተ ገርግሽ ነቦኣ ዝባን ሰራየ ይረኣየኒ ኣሎ በለቶም። እዛ ዓሰረው ንጽውዓ ዘለና በረኻ ኸኣ ካብቲ ዝባን ሰራየ ትብል ዘረባ ዝወጸት ይብሉ። ዓበይቲ ገዛ ሓውያ ኣቦሓጎና ገብረሂወት ካብ ጅርገደላ ዝኣኽለና ርሒቕና ኢሎም ኣብ ዓሰረዋ ምስ ኣዕረፉ ኣንበሳ ምስ ጓሎም ክውሕጦም ይደሊ። ካብ መዓት ጅርገደላ ወጺእና እንተበሉስ መዓት ኣንበሳ ኸኣ ጸኒሕዎም። ብዝኾነ ሓንካሾኦም ሰዲዶም እንትገድፉ ብዕድል ኣምላኽ ኣብ ጎረሮኡ ሸኺሎምሉ። ኣንበሳ ጋሕ ይብል እሞ ቅሻረቱ ፍረኡ ኸኣ ቅልጥ ቅልጥ ኣቢሎም ይሕዝዎ። ሽዑ ሰገነይቲ ከም ዓዲ ኣይተጣየሰትን ዝነበረት። ዓሰረዋ ኸኣ ምድረ ድግራ፣ ድግራ ልቢ እዩ ዝነበረ። ጓሶት ድግራ ንወዮ ኣቦሓጎይ ገብረሂወት ዝቐተልዎ ኣንበሳ ምስ ረኸቡ ይረኣየሎም፣ ቆርበቱ ቀሊጦም ኣንበሳ ቀቲልና ኢሎም ንደገራ ጓይላን ጨፈራን ይገብርዋ። ንሶም ከኣ ነዚ ምስ ሰምዑ ማንም ለማኒ ተመሲሎም ንደገራ ይኸዱ። እንታይ ዝገበሩ እዮም እዞም ሆ እናበሉ ጓይላ ዝጻወቱ ዘለዉ ኢሎም ይሓቱ እሞ ኣንበሳ ዝቐተሉ እዮም ዝብል ምላሽ ይወሃቦም። ፍረኡ እስከ ርኢና በልዎም በሉ ኣቦሓጎይ ገብረሂወት። ፍረ እንተበልካ ፍረ ትመስክር። ከምዛ ተንበሳ ፍረ ዘይነበሮ ዕኒኒ ዕኒኒ ኮነ። በሉ ኣንበሳ ባዕለየ ቀቲለዮ፣ እንሆ ኸኣ ፍረኡ ኢሎም ካብ ልቖታኦም መሰስ ኣቢሎም ነቲ ፍረ ኣርኣይዎም ንደገራ። ደገራ ናይ ኣንበሳ ዝቐተልካ በል ጓልን መሬትን ተቐበል ኢሎሞም። እዚ ክሳብ ሎሚ ዓዲ ሓውያ ዝጽዋዕ ዘሎ መረታ ሰገነይቲ ሽዑ ነቦሓጎይ ገብረሂወት ከም ዝተዋህቦም እዩ ዝዝንቶ። እታ ጓል ግን ዕዉር ኮይኖም ኢላ ኣብያ ይበሃል። ኣቦሓጎይ ገብረሂወት ካብ ሙሉእ ዓሌቶም ንሶምን ጓሎምን ጥራይ ምትራፎም ድቃስ ከልኦም። ትውልዶም ከይጸንት ፈርሑ። ድሕሪ ብዙሕ ሓሳብ ከኣ ጓለይ መዓረይ ጅርና ጸኒቱ ከይተርፍሲ ንዋሰብ በልዋ። ብጣዕሚ ሰንበደት። ኣቦ ጓል እንዶ ይዋሰቡ እዮም። ሰብከ እንታይ ይብለና? ከኣ በለቶም። ቆርበት ዝብኢ ተኸዲና ዕዳጋ ከም ትውዕል ገበሩ እሞ፣ እሂ እንታይ በለ ሰብ? በልዋ። ቆርበት ዝብኢ ምኽዳነይ ኣገሪምዎ፣ ሙሉእ ዕዳጋ ዋኒኑ ገዲፉ ንዓይ ክርኢ፣ ብኣይ ክዛረብ ከም ዝወዓለ ገለጸትሎም። ካልኣይ መዓልቲ ዕዳጋ ከኣ ሰደድዋ። ዝበዝሐ ሰብ ወያናይ ብኣምሆይ እንድያ እዚኣ ደኣታ ኢሉ ሸለል ከም ዝበላ፣ ዝግደሱላ ከም ዝወሓዱ ነገረቶም። ሳልሳይ መዓልቲ ከኣ ከምኡ ዕዳጋ ኣውረድዋ። ሎምስ ኣበይ ዘቕልበለይ እኳ ኣይረኸብኩን። ሰብ ውራይ ስርሑ ክገብር ውዒሉ ከኣ በለቶም። በሊ፣ ካባይ ምስ ወለድኪ እውን ከምኣ እያ። መጀመርታ ካብ ኣቦኣ ወሊዳ፣ ካብ ኣቦኣ ወሊዳ ይበሃል። ደሓር ግን ሰብ ምስ ለመዶ ዝዛረቡልካ እኳ ኣይርከቡን በልዋ። ካብ ኣቦሓጎይ ገብረሂወት ጠነሰት እሞ ሸውዓተ ከኣ ወለዱ። ገለ ካብኣቶም ንሰራየ ተመሊሶም ኣብ ጢሻ ኣቦሓጎታቶም ሰፈሩ። እዞም ሸውዓተ ደቂ ገብረሂወት ዝፈረይዎም ኣብ ሰራየ፣ ኣኮለጉዛይ፣ ሓማሴን፣ መታሕት ከምኡ እውን ትግራይ ፋሕ ኢሎም ኣለዉ። እዞም ዘይሓውያ ካብ ጓልኩም ደኣ ኣለኹም ትውለዱ ኢሎም ይዋዘዩሎም እሞ፣ ወላ ካብ ኣደና ንወለድ፣ ኣታ ሳላ ካብኣ ዝገበርናስ እባ ከማኹም ንረግጻ ኣለና እዛ መሬት ኢልና ስቕ ነብሎም ይብሉ። ዓበይቲ ደቂ ሓውያ ኣቦሓጎኦም ዝወሰድዎ ስጉምቲ ኩርዓት እናተሰምዖም፣ ገሊኦም ሓውተቶት ከኣ ነዚ ምስቲ ኣብ መጽሓፍ ቅዱስ ዝዝንቶ ደቂ ሎጥ ካብ ኣቦኦን ወሊደን ዘርአን ካብ ምጽናት ዘድሓናኦ ኣምሲሎም ምኽኒን ቅዱስን ይገብርዎ። ካብቶም ሓውያታት ዘለዎም ዓድታት ዓዲ ጋውል ሰገነይቲ፣ ዓዲ ሓውያ፣ ዓዲ ቀትኽላ፣ ዓዲ ሕረት፣ እንዳ ማኑኤል፣ ኩዶ ፈላሲ፣ መፍለሶ፣ ወቐርቲ ምዃነን ብዝርዝር እቲ ብጅር ገደላ ከጥፍእ ዝተፈርደ ዘርኢ ብኣባሓጎይ ገብረሂወት ዕዉር ስለ ዝሓወየ እዩ ዓሌትና ሎሚ ሓውያ ዝብል ዘሎ ክብሉ ዓበይቲ ተወለድቲ ሓውያ ብኹርዓት ይገልጹ። እዚ ሎሚ ዳስ ሓውያ ዝበሃል ዘሎ ኣሰማምያ እምበኣር ኣብ እዋን እቲ ፍጻመ ኣይነበረን። እቲ ዓሌት ኣቦን ጓልን ብዝገበርዎ መውስቦ ስለ ዝተንስአ ወይ ስለ ዝሓወየዩ ካብቲ ሓውያ ዝብል ደሓር ዝተዋህቦም ስም ሓውያ ምባል ዝመጹ እዩ። ኣብዚ ዳስ ሓውያ ምቕጥቃጥ ደቂ ኣፍሮታይ ወይ ተባሂሉ ከም ዝጽዋዕ ይዕለል። ኣፍሮታይ ንሓውየተት ዝወለደ ሓደ ካብቶም ሸውዓተ ደቂ ንጉስ ምጫ ምዃኑ፣ ንሱ ንዓንደ ሃይማኖት፣ ንሓለንጋይ፣ ንባሕሪ ነጋሲ ድዕቡል ከም ዝወለደ ድማ ይዝንቶ። ጅር ገደላ ኣብ ልዕሊ ጎይትነት በለው ዘውረዶ ሱር በተኽ መጥቃዕቲ ስልጣን ናብ ደቂ ደቁ ክመሓላለፍ ኣኽኢሉ። ጅር ገደላ ንኣብያተ እልፈ ደም ይወልድ። ኣብያተ እልፈ ደም ንኣብያተ ሰርቢ ደም ይወልድ። ኣብየተ ሰርቢ ደም ንሰብ ከም ዓንቋ፣ ሰብ ከም ዓንቋ ንኣኽለጼን፣ ኣኽለጼን ከኣ ንኽልተ ኣድካመ ምልጋእ ዝበሃሉ ሞናቱ ወለደ። ንሳቶም ኣብ ሰራየ ዝዓብለሉ ድማ ወረስቲ ናይቲ ስልጣን ኮኑ። ዛንታ ሓውያ ኣብ መንጎ ዝተፈላለየ ኣህዛብ ግኑን ዝነበረ ናይ ምትዕብባይ፣ ህላዌኻ ምርግጋጽን ረጽምታትን በቲ ዝመረረ ኣዝዩ ድራማዊ መልክዕ የንጸባርቕ። ርግጽ ኣብ ተረርትን ዝናን ዝተመርኮሰ ስለ ዝኾነ፣ ሓያሎ ንምእማኑ ዘጸግሞም ባእታታት ኣለዉ። እቲ ዛንታ ጌና መልሲ ዘይበሃሉ ስለምንታይን ከመይን ከኣ ምናልባት ዝዓመቑ ታሪኻዊ መጽናዕትታት ኣብ መጻኢ ይምለስ ይኸውን። ኣብ ዕለታዊ ናብራና ተቐልቂሉ ሽርብ ንዝበለ ወይ ሓንሳብ ተራእዩ ደሓር ህጥም ንዝጠፍአ ነገር ብዳስ ሓውያ ንምስሎ። እዚ እቲ ምስላ ሓድጊ ናይዚ ትራጀድያዊ ፍጻሜ እዩ። ካብዚ ንእግረ መንገድና ንምሃሮ እምበኣር፣ ዝኾነ ኣብ ያታዊ ንረኽቦ ምሳሌ ወይ ብሂል ታሪኻውን ማሕበራውን ሰራውር ከም ዘለዎ እዩ። እቲ ሰራውር ተመርሚሩ ቁም ነገሩ ምስ ተፈልጠ እዩ ድማ ያታ ትርጉም ዝጓናጸፍ ዘኹርዕ ዘነይት ዛንታ ያታ ኣለና ዘብል። ዳስ ሓውያ ዘምክኦ ዛንታ መስረቲ ዝኾና ቦታ ሃርፊ ጉረት ኣብዚ ግዜ እዚ መደበር ጥዕና ተሰሪሕዎ ይርከብ። እቲ ክንደይ ህዝቢ ንሞት ዝተፈርደሉ ቦታ ድሕሪ ኣማኢት ዓመታት ማእኸል ጥዕና ክኸውን ምምራጹ ዘደንጹ ኣጋጣሚ እዩ። ቦታ ናይዚ ኩሉ ፍጻመ ዝኾነት ዓዲ ጉርቶ ምስ ግዜ መስሕብ በጻሕቲ ከም እትኸውን ኣይጠራጠርን። ሓደ በብሓደ ኣንታ ሰብ ወሓደ፣ በብሓደ ኣንታ ሰብ ወሓደ። ኣንታ ሰብ ወሓደ፣ በብሓደ ኣንታ ሰብ ወሓደ፣ ዝኣቱ እምበር ዝወፅእ ዘየለ። ልቢ ወዲ ጓሎ ዝሰበሮ ሚዛኑ ጎደሎ፣ ድግስ ሓውያ ውራይ ናይ ተለሎ።